ሰላም ክቡራት ተኸታተልቲ መደብ የብት ቻነል፣ ከመይ ቀኒኹም? ኣብ ዝሓለፈ እዋን ኣብ ማይክሮሶፍት ወርድ ኣቲና ብዛዕባ ኪፒንግ ቴክስት ቱጌዘር ዝብል ርኢና ነርና። ንሎማዓንቲ መበል 14 ክፋል ቦርደርስ ኤንድ ሼዲንግ ዝብል ኢና ክንርኢ። ብሓንሳብ ንከታተል። ናይ ሎሚ ትምህርትና ብዛዕባ ቦርደርስ ኤንድ ሼዲንግ ዝብል ይኸውን። እዚ ማለት ከዓኒ ኣብዚ ንሪኦ ዘለና ጽሑፋት ብፍላይ ሓንቲ ጽሕፈት ፓራግራፍ መሪጽና ፍልይ ኢላ ክትረአ ምስ እንደልያ ወይ ኣርእስቲ ዓይነት ምስ ትኸውን ንገብሮ መመላኽዒ ማለት እዩ። እዚ ኸዓ ኣብዚ ንሪኦ ዘለና ፓራግራፍ ሼዲንግ ኤንድ ቦርደር ዝብል ኣለና። ብቐረባ ክንረኽቦ ንኽእል። ከም ካልኣይ ኣማራጺ ኸዓ ኣብ ዲዛይን ኣብ ፔጅ ቦርደርስ ኢልና እውን ክንረኽቦ ንኽእል ኢና ማለት እዩ። ኦኬ፣ ኣብዚኣ ሆም ተመሊስና ነታ እንደልያ ዘለና መጀመርታ ክሊክ ንገብር። ናብ ቦርደር ከድና ኸዓ ቦተም ቦርደር እንድሕር መሪጽና ካብታ ጽሕፈት ንታሕቲ ቦርደር ኣለዋ። ቶፕ እንድሕር ኢልና ንላዕሊ፣ ንጸጋም፣ ንየማን እንዳበለ ከምቲ ዝመረጽናዮ ይኸይድ ማለት እዩ። ኖ እንድሕር ኢልና ኸዓ ጠቕላላ ይጠፍእ። ቀጺልና ኦል እንድሕር ኢልና ኸዓኒ ብኹሉ ወገን ቦርደር ኣለዎ ማለት እዩ። ኦኬ፣ ካብዚ ቀጺልና ኖ ኢልና ክነጥፍኦ ኢና ማለት እዩ። ኣብዚ ቀጺልና ኸዓ ሼዲንግ ኣለና። እዚ ኸዓኒ ሕብሪ ኢና ንመርጸሉ። እቲ ሕብሪ ኸዓ ካብቲ ካልእ ፍልይ ኣቢሉ የርእየና ኣሎ ማለት እዩ። እዚ ከም ዘለዎ ከሎ ኸዓ ኣብ ተወሳኺ ኸዓ ቦርደር ክንውስኸሉ ኸዓ ንኽእል ኢና ማለት እዩ። እዚኣ ሕጂ ቦርደር ኣለዋ፣ ሼዲንግ ኣለዋ ኣት ዘ ሴም ታይም ማለት እዩ። ኦኬ፣ ምናልባት ነታ ቦርደር ተዘይፈቲናያ ኖ ቦርደር ኢልና ክነውፅኣ ንኽእል ኢና። ነታ ሼዲንግ እውን ተመሳሳሊ ኖ ከለር ተኢልናያ ናብታ ዝነበረታ ትምለስ ኣላ ማለት እዩ። ቀጺልና ካብዚ ኣብ ዲዛይን ኢልና ፔጅ ቦርደርስ ንኣቱ። እዚ ማለት ከዓ ኣብዚ ቦርደርስ ዝብል ዘሎ ብፍላይ ነዛ ፓራግራፍ ክንመርጸሉ ንኽእል ኢና። ፔጅ ቦርደር እንድሕር ኮይኑ ግን ነታ ሆል ዶክመንት ንብሙሉኣ እዩ ክኸውን እቲ ንገብሮ ለውጥታት ማለት እዩ። ኣብዚ ቦርደርስ ዝብል ዘሎ ከምዚ ክንሪኦ ዝጸናሕና፣ እዚ ንሪኦ ዘለና ዶት ዶት ኣለና፣ ሲንግል ኣለና፣ ቀጺልና እውን ዳብል ኣለና። ኣብዚ ቀጺልና ሕብሪ ክንመርጸሉ ንኽእል። ኣብዚ ሕጂ ኦኬ እንድሕር ኢልና ምስ ሕብሩን ምስቲ ዝመረጽናዮ ዓይነት ላይን ከዓ መጺልና ኣሎ ማለት እዩ። ካብዚ ቀጺልና ምናልባት እንድሕር ርጉድ ዝበለ ክኸውን ደሊናዮ እውን እቲ ክስታይ እንዳወሰኸ እንዳረጎደ እዩ ዝኸይድ። ርጉድ ዝበለ ክኸውን ተደሊናዮ ኣብዚ ተመሪጽና እውን ብጣዕሚ ርጉድ ዝበለ ጽቡቕ ከዓ ክረኣየና ትኽእል ክኸውን ይኽእል እዩ። ኦኬ፣ ኣብዚ ንሪኦ ዘለና ሕጂ እቲ ቦርደር ኖ ተኢልና ክጠፍእ እዩ። እቲ ሼዲንግ ከዓ ከምኡ ማለት እዩ። ኦኬ፣ ኣብዚ ተመሊስና ናብ ፔጅ ቦርደር ተመሊስና ኣለና። እዚ ማለት ከዓ እቲ ንገብሮ ለውጥታት ሲ ኣብቲ ኩሉ ዶክመንት እዩ። ኣብ ሓንቲ ፓራግራፍ ክንሪኦ ዝጸናሕና፣ ሕጂ ግን ኣብ ኩሉ እዩ ክኸውን ማለት እዩ። እዚ ከዓ ከምኡ ተመሳሳሊ ክንመርጸሉ ንኽእል፣ ላይን ንመርጽ። ቀጺልና እውን ሕብሪ ክንመርጽ ንኽእል ኢና። ኣብዚ ኦኬ እንድሕር ኢልናዮ እቲ ንሪኦ ለውጥታት፣ እቲ ገበርናዮ ለውጥታት ሲ ኣብ ኩሉ ማለት እዩ። ኣብ ብፍላይ ዘይኮነስ ኣብ ኩሉ ፔጅ ማለት እዩ። ካብዚ ቀጺልና እዚ ንሪኦ ዘለና፣ ኦኬ፣ ሕብሪ ከም ዘለዎ ከሎ ኣብዚ ንሪኦ ዘለና እውን ዲዛይን፣ ዝተፈላለየ ዲዛይን ኣለና። ነቲ ጫፍ ጫፍ ዝኸውን ክንመርጽ ኢና። ኣብዚ መሪጽና ከዓ ኦኬ ንብል ማለት እዩ። እዚ ከምዚ ንሪኦ ዘለና ከዓ ጫፍ ጫፉ ከዓ መመላኽዒ ጽቡቕ ኮይኑልና ኣሎ ማለት እዩ። ተመሊስና እውን ኣብኡ ኣቲና እውን ተመሳሳሊ እቲ ካልእ ዓይነት ክንመርጽ ንኽእል ማለት እዩ። ኣብኣ መሪጽና ከዓኒ ኣብዚ ኦኬ ንብል። ምናልባት ኣብዚ ክንውስኽ ተደሊና እውን ሕብሪ እቲ ንደልዮ ዓይነት ከከምቲ ዝደለናዮ ዝተፈላለየ ዓይነት እንዳመረጽና ከዓ ክንሰርሕ ንኽእል ማለት እዩ። ኦኬ። እዚ ኣቐዲምና ክንሪኦ ዝጸናሕና ካብ ብዙሕ ፓራግራፍ ሓንቲ ፓራግራፍ ንበይና ከመይ ኢላ ፍልይ ኢላ ትረአ ብሼዲንግ ኤንድ ቦርደርስ ምስ ተወሰኻ ኢና ክንሪኦ ጸኒሕና። ሓንቲ ወርድ ምስ ትኸውን ከዓ ከመይ ጌርና ንውስኸላ ክንሪኦ ኢና። ሕጂ እዚኣ ኤግዛምፕል ትብል ዘላ ንሪኣ ዘለና ዳብል ክሊክ ተጌርና ኣብ ቦርደርስ መጺና ኦል ቦርደርስ ንመርጽ። ኣብ ሼዲንግ መጺና ተመሳሳሊ ክንመርጸላ ንኽእል ማለት እዩ። ሕጂ ሼዲንግ ኤንድ ቦርደርስ ተገይርዋ ኣሎ ማለት እዩ። እዚ ክነጥፍኦ እንተኾይና ከዓ ኣብ ቦርደርስ መፂና ኖ ቦርደርስ ዘ ሴም ኖ ከለር ኢልና ክነጥፍኦ ንኽእል ማለት እዩ። እዚኣ ዳብል ክሊክ እንድሕር ጌርና ልክዕ ኣብታ ወርድ ዝመፃልና እዩ ማለት እዩ። ምናልባት በዚ ንሪኦ ዘለና ኣሮ ኣብዚ ኮይና እንድሕር መሪፅናያ ከዓ ዘ ሴም ከምኡ ቦርደር ኢልና እንድሕር ኬድና ንላይን ሙሉእ እዩ ከፀልሞ ማለት እዩ። ከምኡ እውን ሼዲንግ እንድሕር ጌርናላ መስመር ሙሉእ እዩ ድምረፅ ዘሎ ማለት እዩ። ሕጂ ካብ ብጎኒ ኮይና በዚ ሰሌክት ክንገብሮ ልክዕ ኣብታ ወርድ ዳብል ክሊክ ጌርና ክንመርፅ ዝበለፀ ኮይኑ ንረኽቦ ማለት እዩ። እዚ ማለት ከዓኒ ብፍላይ ነታ ወርድ ንበይና ሰሌክት ክንገብራ ስለ ዝደለና ማለት እዩ። እዚ ኣቐዲምና ክንሪኦ ዝፀናሕና ካብ ብዙሕ ፓራግራፍ ሓንቲ ፓራግራፍ ንበይና ከመይ ኢላ ፍልይ ኢላ ትረአ ብሼዲንግ ኤንድ ቦርደርስ ምስ ተወሰኻ ኢና ክንሪኦ ፀኒሕና። ሓንቲ ወርድ ምስ ትኸውን ከዓ ከመይ ጌርና ንውስኸላ ክንሪኦ ኢና። ሕጂ እዚኣ ኤግዛምፕል ትብል ዘላ ንሪኣ ዘለና ዳብል ክሊክ ተጌርና ኣብ ቦርደርስ መፂና ኦል ቦርደርስ ንመርፅ። ኣብ ሼዲንግ መፂና ተመሳሳሊ ክንመርፀላ ንኽእል ማለት እዩ። ሕጂ ሼዲንግ ኤንድ ቦርደርስ ተገይርዋ ኣሎ ማለት እዩ። እዚ ክነጥፍኦ ተኮይና ከዓ ኣብ ቦርደርስ መፂና ኖ ቦርደርስ ዘ ሴም ኖ ከለር ኢልና ክነጥፍኦ ንኽእል ማለት እዩ። እዚኣ ዳብል ክሊክ እንድሕር ጌርና ልክዕ ኣብታ ወርድ ዝመፃልና እዩ ማለት እዩ። ምናልባት በዚ ንሪኦ ዘለና ኣሮ ኣብዚ ኮይና እንድሕር መሪፅናያ ከዓ ዘ ሴም ከምኡ ቦርደር ኢልና እንድሕር ኬድና ንላይን ሙሉእ እዩ ከፀልሞ ማለት እዩ። ከምኡ እውን ሼዲንግ እንድሕር ጌርናላ መስመር ሙሉእ እዩ ድምረፅ ዘሎ ማለት እዩ። ሕጂ ካብ ብጎኒ ኮይና በዚ ሰሌክት ክንገብሮ ልክዕ ኣብታ ወርድ ዳብል ክሊክ ጌርና ክንመርፅ ዝበለፀ ኮይኑ ንረኽቦ ማለት እዩ። እዚ ማለት ከዓኒ ብፍላይ ነታ ወርድ ንበይና ሰሌክት ክንገብራ ስለ ዝደለና ማለት እዩ። ክቡራት ተኸታተልቲ መደብ ኤቢቲ ቻነል፣ እዚ ክንከታተሎ ዝፀናሕና ብዛዕባ ቦርደርስ ኤንድ ሼዲንግ ዝብል ኣብዚ ወዲእና ኣለና። ኣብ ቀፃሊ ብዛዕባ ማርጅን ኤንድ ኦሪየንቴሽን ዝብል ኢና ክንርኢ። ባርከስ እዚ ንከታተሎ ዘለና ንኩሉ ክበፅሕ ኩሉ ተጠቃማይ ክኸውን ሼር ኤንድ ሳብስክራይብ ንበሎ። ርሑስ ቅንያት ኣውደ ዓመት።